እዛ ቆልዓ ከም ትሪእዋ ዘለኹም ካብ ኣስመራ መፅያ ንዕኡ ክትልግሰሉ እያ መፅያ። እዚ ትሪኦ ዘለኻ ደም ነጠብጣብ ስጋ ብውሽጢ ኣፉ እዩ ትወፅእ። ስመይ ባና ፍሻለ ይበሃል። ዝመጻእኩሉ ካብ ዞባ ደቡብ፣ ዞባ ማይ ምነ፣ ተወለድኩሉ ከዓ ዓዲ ኣቢና። ሕጂ ዝነብር ዘሎ ከዓ ኣብ ኣስመራ ኣብ ሓስሓስ ኮይኑ፣ መምፅኢ ምኽንያት ኣብ ኣዲስ ኣበባ እየ ዘለኹ። ቆልዓ ሓሚምኒ ማለት እዩ። እዚ ቆልዓ ወዲ 3 ዓመት እዩ ትሪእዎ ዘለኹም። ኣብ ኣስመራ ወርሒ ዝኣክል ኢና ተሳቒና በዚ ሕማም ናይዚ ቆልዓ። ደሓር ግን ኣብ ኣዲስ ኣበባ ምስ መጻና በቲ ዝተገበረሉ መርመራ ማለት እዩ፣ ድሕሪ 3 ወርሒ እዩ ተነጺሩ። እሱ ከዓ ኣፕላስቲክ ኣነሚያ ወይ ከዓ ካንሰር ደም ተመሳሳሊ ዓይነት ማለት እዩ። በቲ ዝገበሩሉ መርመራ ሕጂ ግን በቃ ኣይከኣለናን እዩ ስለ ዝበሉ ሪፈር ንደገ እዮም ኢሎሞ ዘለዉ። እዚ ከዓ ካብ ዓቕምና ንላዕሊ ስለ ዝኾነ ኩልኹም በቃ ኣብ ውሽጥን ደገን ዘለኹም የሕዋተይ ቤተሰብ ኩን ካልእ ካብ ዓቕምና ንላዕሊ እዩ ኮይኑ ዘሎ። ንስኻትኩም ከዓ ህዝቢ ኤርትራ ብፍላይ ኩሉ ደጋፊ እዩ። ግን ከዓ ዝሓምም ሰብ በዚሑ እዩ። በቃ ኩሉ ሰብ ቻሎ ኩሉ ብጅክ እንትርፎ ለጉፍ ንኻልእ ዝብል የለን። ግን ከዓ ከምቲ ሰብ ኩሉ ዝበፅሖ ጫና በፂሕና ኢና። ኩልኹም ኣሕዋተይ እንተ ነዚ ቆልዓ ክትብሉ 3 ወርሒ ዝኣክል ብደምን ብቀይሕ ደምን ብፕላትሌት፣ ፕላትሌት ማለት ፕላዝማ ወይ ከዓ ፃዕዳ ደም ዝወስድ እቲ ዝነበረሉ ኩነታት ብጣዕሚ ኣሸጋሪ እዩ ነይሩ። ሕጂ ግን ቁሩብተይ ቀፃሊ ስለ ንሳቶም ዝህብዎ ኣብ ተስፋ እዩ ዘሎ። ክሓውየለይ ከዓ ተስፋ ይገብር። እዛ ቆልዓ ከም ትሪእዋ ዘለኹም ካብ ኣስመራ መፅያ ንዕኡ ክትልግሰሉ እያ መፅያ ናይ ሕቆ፣ ምክንያቱ ደም ፅቡቅ ገይሩ ስለ ዘይፈልፍል ዘሎ ካብ ዓዲ ርሕቁ ካብ ሓፍቲ እዩ ክልገሰሉ። በቃ እንድዒ ኩሉ ነገር በቃ። በቃ። እዚ ትሪኦ ዘለኻ ደም ነጠብጣብ ስጋ ብውሽጢ ኣፉ እዩ ዝወፅእ። እሱ ከዓ ፃዕዳ ደም ገለ ምስ ወደአ ማለት እዩ። ድሓር ዜሮ ተበፂሑ ደም እዩ ዘምልስ። ኣጋጣሚ እቲ ደም ዘምልሶ ገለ ቀዲሕና ነርና ተደምሲሱ እምበር ፃዕዳ ደም ተወዲኡ ዜሮ ብሓፂሩ ተበፂሑስ ብጣዕሚ እዩ ደም ዘምልስ ካብ ዓቐን ንላዕሊ። እቲ ሕማም ካብ ሓፍቱ ወይ ካብ ሓዉ ስለ ዝትካእ፣ እቲ ሓደ እኳ ወዲ 8 ዓመት ኮይኑ ክወፅእ ስለ ዘይከኣለ፣ ካብ ስጋብ 7 ዓመት ገለ እዩ ዝፍቀድ። እዚኣ ግን ካብ ትምህርቲ ተቋሪፀ እያ። ኣምላኽ ይሓግዘና ከዓ 100 ካብ 100 ካብኣ ክረክብ። ኣነ ከዓ ቁርብተይ ሕጂ ምስ ቦርዲን ፂፎምና ደለዉ ነብሰ ፆር ስለ ዝኾንኩ ቁርብተይ ኣሸጊርኒ። ምክንያቱ ኣብ ውሽጢ 3 ወርሒ ተዘይወፂኣ ከዓ እታ ቦርድ ናይቲ ቆልዓ ክትሓርር እያ ማለት እዩ። ካልኣይ ግዜ ከዓ ክፅሕፉልና ኣይክእሉን እዮም። ሕጂ ተቐላጢፍና ዝኾነ ነገር ተዘይገይሮም ኩሎም ኣሕዋትና ይኹኑ ቤተሰብ ህዝቢ ኤርትራ ብሓፈሻ ማለት እዩ። ኣብዛ ውሽጢ 3 ወርሒ እዚኣ ተዘይወፂኣ ከዓ ንዓይ እንታይ የጋጥመኒ ናብቲ ዝወፃኽዎ ሃገር ኩሉ ነገር ባዕለይ ክመፅእ ኣይከኣልን። ምክንያቱ ኣብዚ ኢትዮጵያ ቦርድ ዝተፃሓፎ ኣብኡ ነይሩ ተዝኸውን ብኡ ገይረ ሒዞም ምኸዳ ኣብ ስለ ዝተፃሓፎ ግን ኣብዚ ክሰዶ ኣይከኣሉን ማለት እዩ። ስለዚ ሕጂ ኩሉ ነገር በቃ ባዕሎም ተረዲኦም ኣሕዋተይ በጃኹም፣ በጃኹም በቃ ነዚ ቆልዓ ኣድሕኑለይ። ሰላም ሰላም ክቡራት ኣሕዋተይ፣ በዚ ኣጋጣሚ ሰላምታይ ክብለኩም እደሊ። ርሑስ ሓድሽ ዓመት ቅንያት እንዳበልኩ፣ ከምቲ ልሙድ ሓገዝ ክንብል ኢና መፂና። ሓፍትና ባና ትበሃል፣ ሓውና ከዓ ማቴዎስ ይበሃል ማለት እዩ። ናይ ሓውና ፀገም ናይ ደም ካንሰር ገይሩ ኣሎ ተባሂሉ ካብ ኤርትራ እዮም መፂኦም ዘለዉ። ካብ ዝመፁ ከዓ 3 ወርሒ ገይሮም ኣለዉ። 3 ወርሒ ብዘይ ዝኾነ ሓገዝ፣ በዓላ ብወፃኢታት ክትገብረሉ ፀኒሓ። ስለዚ ኣብዚ ስጋብ ሕጂ ከዓ ወላ ሓደ ለውጢ ኣይተረኸበን ማለት እዩ። ካብ ኤርትራ እያ መፅያ። ካብ ኤርትራ ካብ ትመፅእ ከዓ 3 ወርሒ ገይሮም ኣለዉ። 3 ወርሒ ሙሉእ ከዓ ብዘይ ዝኾነ ዓይነት ሓገዝ ብናታ ሓገዛት እያ ስጋብ ሕጂ ፀኒሓ። ግን ከዓ ክሳብ ሕጂ ለውጢ ኣይተረኸበን ማለት እዩ። ምክንያቱ ገንዘብ ውሒድዎም ማለት እዩ። ስለዚ ብናይ ቦርድ እያ መፅያ ካብ ኤርትራ። ቦርድ ከዓ 2 ወርሒ ተሪፉ ኣሎ ንክትወድቕ ማለት እዩ። ሕጂ ንሓፍትና ባና ኢደ ኢድካ ኢልና ሓጊዝና፣ ናብ ዝኾነ ዓይነት ሃገር ከይዱ ንኽሕከም ነዚ ቆልዓ ሰላም ሰላም ክቡራት ተዓዘብትና፣ ከመይ ትኾኑ? ርሑስ በዓል ቅንያት ሓድሽ ዓመት ክኾነልና ንኩላትና እንዳተመነኹ፣ ሎሚ እምበኣር ከምቲ ልሙድ ሓገዝ ደሊና ኢና መፂና ዘለና። ሓፍትና ባና ወዳ ከተሕክም ካብ ኤርትራ ናብዚ ዓዲ ካብ ትመፅእ 3 ወርሒ ገይራ ኣላ። ተሪፍዋ ዘሎ ግዜ እውን 2 ወርሒ ገለ እዩ ቦርድ እዩ መፂኡ ዘሎ። እስከ ደሓን ብዝያዳ ክንሓታ ኢና ንባና። ኣብ ጥቁር ኣንበሳ ሕክምና እዩ ዝከታተል ዘሎ። ብዝያዳ ደሓን ባና ክንሓታ ኢና፣ ባና ክትገልፀ እያ። ባና ሓፍተይ፣ እስኪ ከመይ ከመይ እዩ ዘሎ ሕጂ ኣተሓኻኽምኡ ገለ? ዝያዳ ኣብርሃ ኣቢል ክትገልፅልና። ሕጂ ኣተሓኻኽምኡ እኳ ቀፃሊ ፃዕዳ ደም እንዳወሰደ ፕላዝማ ወይ ከዓ ፕላትሌት እዩ ዝበሃል እቲ ዝወስዶ። ንሱ ከዓ ውሽጢ ሳልስቲ ሳልስቲ እዩ ዝወስድ። ደም ከዓ ቀይሕ ደም ማለት እዩ። ኣብ 4 መዓልቲ ገለ ሊትሮ እዩ ዝወስድ። ንሱ ከማን ፀሊም ነገር ዝኾነ ተተኪፉ ኢፌክት የምፃሉ ዶ? ፃዕዳ ደም ተወዲኡ ከዓ የምልስ ገለ እዩ። ስለዚ ሕጂ እሶም ዝህብዎ እንትርፎ እሱ ዋላ ሓንቲ ክንገብረሉ ንኽእል ኢና፣ ካብ ዓቕምና ንላዕሊ ስለ ዝኾነ እሶም ክትገብሩ ጥራሕ እዩ ዘለኩም ኢሎም እዮም ቦርድ ፅሒፎምና ዘለዉ። እዚ ከዓ ካብ ዓቕምና ንላዕሊ ስለ ዝኾነ ኢና ንሕና ከዓ ናብ ክሳይ። ደሓን ባና ሓፍተይ ትብከይ እሞ። ከምዚ ትሪእዎ ዘለኹም ናይ ባና ሓፍትና ዓብዪ ፀገም እዩ ወሪድዋ ዘሎ። እዞም ኣሕዋተይ ኢደ ኢድካ ኢድና ኣብ ሓገዝ ንውዓል ክንብል ንፈቱ ማለት እዩ። ባና ሓፍተይ ኣይትብከይ እሞ፣ እዚኣ ጓልኪ እያ መስለኒ። እዚኣ ጓለይ ኣብ 6 ዓመት ቀሪባ ኣላ። ስለዚ ካብኣ ካብ ናይ ሕቖ፣ ምክንያቱ ሕቖኡ ካብ ሕቖኡ ደም ስለ ዘይፈልፍል ዘሎ ካብ ቤተሰብ ማለት ካብ ኣሕዋቱ ጓል ይኹን ወዲ ይኹን ዘየገድስ ካብኣቶም ስለ ዝልገሰሉ እዚኣ ከዓ ትምህርቲ ኣቋሪፃ ካብ ኣስመራ መፂኣ። ኦኬ፣ ትምህርቲ ኣቋሪፃ እያ ናብዚ ዓዲ መፂኣ ዘላ። በቃ ባና ሓፍተይ ትብከይ። ኣሕዋተይ፣ ከምዚ ክንሪኦ ዝጸናሕና እዩ። ምስ ክልተ ደቂ እያ መፅያ ዘላ። እቲ ሓደ ተሓካሚ እዩ፣ እታ ጓል እውን ካብኣ ንሕክምና እንታይ ዝበሃል ተባሂሉ ማለት እዩ፣ ካብኣ ካብ ሓፍቱ ክውሰድ ይከኣል እዩ ስለተባህለ ማለት እዩ። ብዘይ ገንዘብ ዝኸውን ነገር የለን። ስለዚ ኢደይ ኢድካ ኢልና ኣሕዋተይ፣ ህይወት እዚ ህፃን ከነድሕን ይላቦ። ከምዚ ትሪእዎ ዘለኹም፣ እዚኣ እታ ጓል እያ። ናይ ዓንዲ ሕቖ ንዕኡ ክትልግሰሉ እያ መፅያ ማለት እዩ። እቲ ፀገም ከዓ ካብ ቤተሰብ ወይ ካብ ሓፍቱ ክኸውን ኣለዎ፣ ወይ ካብ ኣሕዋቱ ክኸውን ኣለዎ ስለ ዝተባህለት ትምህርቲ ኣቋሪፃ መፅያ። ስለዚ ነዚኣ ንእሽተይ ሓፍትና ንዓኣ እውን ትምህርታ፣ ኩሉ ነገር ብሩህ መፃኢኣ፣ እንድዒ ማለት ኣብ ኢድና እዩ ዘሎ፣ ኣብ ኢድኩም እዩ ዘሎ እየ ክብል ዝደሊ ማለት እዩ ኣሕዋተይ። ስለዚ በጃኹም፣ በጃኹም ደጊመ ሓገዝ፣ ሓገዝ ክብል እፈቱ ማለት እዩ። ሕጂ ባና ሓፍተይ፣ እንታይ እቲ ሽግር? ካብ ሓፍቱ ክውሰደሉ ተባሂሉ ምሽ ናብዛ ዓዲ መፅያ ኣላ። ተቢላ ገለ መለ ይከኣል ኢሎም? ኣዎ፣ ይከኣል። ካብ ሓው ግድን እዩ ዝርከብ። ትረክብ 70 ሚእታዊት ወይ ከዓ 100 ሚእታዊት እዩ ዝብል ዘሎ። ኣምላኽ ይሓግዘና ከዓ 100 ሚእታዊት ክኸውን። ገንዘብ ስለ ደሎ ዋላ ሓደ ዓይነት ክስታይ ተጀመረ እምበር ክኸውንሲ ይከኣል እዩ ማለት እዩ። ኦኬ። ብዝያዳ ሕጂ ከዓ ከፊኡ ዘሎ ማለት እዩ። ባና ሓፍትና ነፍሰ ጾር እያ ዘላ። ናይ 6 ወርሒ ማለት እዩ። 7 ወርሒ እንድሕር ደኣ መሊኣ፣ ፕሌን ኣያ ክስቀል ኣይትኽእልን እያ። ስለዚ ክትወፅእ ኣይትኽእልን እያ ማለት እዩ። ናቱ ግዜኡ እንዳተወደአ እዩ ቦርድ ተዋሂብዎ ዘሎ። ናታ ነፍሰ ጾር ምዃና እውን ይኸይድ ስለ ዘሎ እቲ ግዜ ተቐላጢፍና ኣብዚ ውሽጢ ወርሒ እዚ ሓገዝ ክንገብረላ ብትሕትና ይሓትት።